ክትትስእ ከለኻ ቅድሚ ኩሉ 3 ግዜ ቅዱስ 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 በል። ቅዱስ ዮሃንስ አፈወርቅ ልሳኑ ሰናይ ዝዛረብ ዘረባ ምዝራብ ዝለመደ ሰብ ውሽጣዊ ሰላም ይረክብ። ሓቂ ቅዱስ ማር ይስሐቅ ጸላኢ ኣብ ዝበዝሐሉ ቦታ ክትነብር እንተደኣ ኮይንኻ ብርቱዕ ወታደር ኩን። ኣባ ጳውሊ እነሆ ሕጂ ንመን ከም ተገልግሉ ምረፁ። ኣነን ቤቴን ግን እግዚአብሔር ኢና ነገልግል። ቅዱስ መስፍን ኢያሱ ኩሉ ህይወትኻ ንዓለም እንተወፊኻ ዓለም ድማ በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። መንፈሳዊ ሕቶን መልስን ዓበይቲ በዓላት ጎይታ ዝበሃሉ ክንደይ እዮም? ዘርዝር። መልሲ ጽንሰት፣ ብስራት፣ ልደት፣ ጥምቀት፣ ደብረሳውር፣ ሆሳዕና፣ ስቕለት፣ ትንሳኤ፣ ዕርገት፣ ጴረቅሊጦስ እዮም። ካልኣይ ሕቶ ንኣሽቱ በዓላት ጎይታ ዝበሃሉ ክንደይ እዮም? ዘርዝር። መልሲ መስቀል፣ ስብከት፣ ብርሃን፣ ኔላዊ፣ ግዝረት፣ ልደት፣ ስምዖን፣ ቃና ዘገሊላ፣ ደብረ ዘይት፣ መስቀል፣ መጋቢት እዮም። ሳልሳይ ሕቶ ጸበል ማለት እንታይ ማለት እዩ? መልሲ ጸበል ማለት ብቃል እግዚአብሔር ዝተደገመ ፈውሲ ወይ ምሕረት ዘለዎ ማይ ወይ ከዓ ሓመድ ማለት እዩ። ካልኣይ ነገሥት ምዕራፍ 5 ፍቅዲ 17 ወንጌል ሉቃስ ምዕራፍ 16 ፍቅዲ 9 ንረኽቦ። ራብዓይ ሕቶ እግዚአብሔር ይቅየር ዶ ኣይቀየርን? ብመጽሓፍ መሰረት ጌርካ ኣረድእ። መልሲ እግዚአብሔር ዘይቀየር ኣምላኽ እዩ። ዓመታት ክቅየር ከሎ ንሱ ዘይቀየር ዘለዓለማዊ እዩ። ንኣብነት መዝሙረ ዳዊት ምዕራፍ 102 ፍቅዲ 25 እስካብ 26 መልክያስ ምዕራፍ 3 ፍቅዲ 6 ዕብራውያን ምዕራፍ 13 ፍቅዲ 7 እስካብ 8 ሕቶ ሓምሻይ እግዚአብሔር ኣምላኽ ርህሩህ ድዩ? እወ እንተኮይኑ ኣረድእ። መልሲ ካልኣይ ዜና መዋዕል ምዕራፍ 30 ፍቅዲ 9 መዝሙር ዳዊት ምዕራፍ 34 ፍቅዲ 8 መዝሙር ዳዊት ምዕራፍ 145 ፍቅዲ 9 ሚክያስ ምዕራፍ 7 ፍቅዲ 18 ያዕቆብ ምዕራፍ 5 ፍቅዲ 11 ሻርሻይ ሕቶ ኣብ ክንዲ ይሁዳ ዝተተክአ ሓዋርያ መን ይበሃል? መልሲ ሓዋርያ ቅዱስ ማትያስ ይበሃል። ሻብዓይ ጎይታና መድሓኒና ኢየሱስ ክርስቶስ 7 ኣነ እየ ዝበሎም ዘርዝር። መልሲ ኣነ ብርሃነ ዓለም እየ ዮሃንስ ምዕራፍ 8 ፍቅዲ 12 ካልኣይ ኣነ መንገዲ ሓቅን ህይወትን እየ ዮሃንስ ምዕራፍ 14 ሳልሳይ ኣነ ናይ ሓቂ ጉንዲ ወይኒ እየ ዮሃንስ ምዕራፍ 15 ፍቅዲ 1 ራብዓይ ሕያዋይ ጓሳ ኣነ እየ ዮሃንስ ምዕራፍ 10 ፍቅዲ 11 ሓምሻይ ኣፍ ደገ በሪ ኣነ እየ ዮሃንስ ምዕራፍ 10 ፍቅዲ 9 ሻድሻይ ትንሳኤን ህይወትን ኣነ እየ ዮሃንስ ምዕራፍ 11 ፍቅዲ 25 ሻብዓይ ኣነ ናይ ህይወት እንጀራ እየ ዮሃንስ ምዕራፍ 6 ፍቅዲ 36 ሻምናይ ሕቶ 7 ኣቦታት ዝበሃሉ እንመን እዮም? መልሲ እግዚአብሔር ኣብ ናይ ንስሐ ኣቦ ኣባት ንስሐ ናይ ስጋ ኣቦ ናይ ጥበብ ኣቦ ናይ ኣሊገ ኣቦ ናይ ቀለም መምህር ኣቦ ይበሃሉ። ወስብሐት ለእግዚአብሔር ወለወላዲቱ ድንግል ወለመስቀሉ ክቡር አሜን። ኣይትመነ ከም ኣዳም ናይ ዲያብሎስ ባርያ ክትኸውን ኢኻ። ዘፍጥረት ምዕራፍ 3 ፍቅዲ 1
18 ኣይትቕናዕ ከም ቃኤል ሓውካ ንሓውካ ክትቐትል ኢኻ ዘፍጥረት ምዕራፍ 4:1-8 ኣይትስኸር ኣእምሮኻ ስሒትካ ዘይግቡእ ስራሕ ክትሰርሕ ኢኻ ንዓለም ኣይትመልከት ከም ሰይቲ ሎጥ ዓንዲ ጨው ኮይንካ ክትሰርፍ ኢኻ ንኣቦኻ ኣይትስሓቆ ኣይትንዓቆ ከም ክትርገም ኢኻ ዘፍጥረት ምዕራፍ 9-20 እልኸኛ ኣይትኹን ከም ፈርዖን ኣብ ባሕሪ ክትጥሕል ኢኻ ዘጸአት ምዕራፍ 14:28 ብሓሶት ኣይትመስክር ከም ሃማን ኣብቲ ዝኳዓትካዮ ጉድጓድ ክትኣቱ ኢኻ መጽሓፍ ኣስተር ምዕራፍ 7:1 ትዕቢተኛ ኣይትኹን ከም ሰናክሬም ክትዋረድ ኢኻ ካልኣይ ነገሥት ምዕራፍ 19:35 ክፉእ ዓርኪ መሓዛ ኣይትሓዝ ከም ሳምሶን ኣብ ኢድ ጸላእትኻ ክትወድቕ ኢኻ መጽሓፈ መሳፍንት ምዕራፍ 6:15 ኣይትዘሙ ከም ሰሎሞን ኣምላኽካ ርስዕኻ ንጣዖት ክተምልኽ ኢኻ ቀዳማይ ነገሥት ምዕራፍ 11:1-8 ስልጣን ኣይትፍቶ ከም ኣቢሴሎም ኣብ ልዕሊ ኣቦኻ ክትትንስእ ኢኻ ካልኣይ ሳሙኤል ምዕራፍ 15:13-17 ገንዘብ ኣይትፍቶ ከም ይሁዳ ንጎይታኻ ክትኽሕድ ኢኻ ማቴዎስ ምዕራፍ 26:14-16 ወስብሐት ለእግዚአብሔር ወለወላዲቱ ድንግል ወለመስቀሉ ክቡር አሜን። ምንጭ መጽሓፍ ቅዱስ ምኽረ ብሂል ኣበው ንስኻ ኣብ ዓለም እምበር ዓለማዊኻ ክትነብር ኣይትፍቀደላ። ኣቦ ሸኖዳ ትሕትና መሰረት ኩሉ ጸጋታት እያ ትዕቢት ከዓ መሰረት እኩይ እያ። ኣባ ሙሴ ጸሊም ንጸሎት ክትትስእ ከለኻ ቅድሚ ኩሉ 3 ግዜ ቅዱስ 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 በል። ቅዱስ ዮሃንስ አፈወርቅ ልሳኑ ሰናይ ዝዛረብ ዘረባ ምዝራብ ዝለመደ ሰብ ውሽጣዊ ሰላም ይረክብ ሓቂ። ቅዱስ ማር ይስሐቅ ጸላኢ ኣብ ዝበዝሐሉ ቦታ ክትነብር እንተደኣ ኮይንኻ ብርቱዕ ወታደር ኩን። ኣባ ጳውሊ እነሆ ሕጂ ንመን ከም ተገልግሉ ምረፁ ኣነን ቤቴን ግን እግዚአብሔር ኢና ነገልግል። ቅዱስ መስፍን ኢያሱ ኩሉ ህይወትኻ ንዓለም እንተወፊኻ ዓለም ድማ መቃብርካ ክትህበካ እያ። እንተደኣ ኩሉ ህይወትካ ንገነት ኣወፊኻ ኣክሊል ህይወት ክትህበካ እያ። ቅዱስ ኣባ ኤፍሬም ሶርያዊ ሰዓል ሒዝካ ስርቅን ከይተነሳሕካ ቁርባንን ኣይከኣልን። ቅዱስ ኣባ ማር ይስሐቅ ወደየ መንፈስ ሰብ ክትኸውን እንተደኣ ደሊኻ ምስ መንፈሳዊ መጽሓፍ ተዛመድ። መንፈሳዊ ሰብ ክትኸውን እንተደኣ ደሊኻ ምስ መንፈሳዊ መጽሓፍ ተዛመድ። ቅዱስ ዮሃንስ አፈወርቅ ወዲ ሰብ ንነፍሱ ባዕሉ እንተዘይጎዲእዎ ካሊእ ክጎድኦ ዝኽእል ምንም የለን። ቅዱስ ዮሃንስ አፈወርቅ ንዲያብሎስ ከዓ ስፍራ ኣይትሃብ። ሐዋርያዊ ቅዱስ ጳውሎስ ምታን ሰብነትካ ዓረፍቲ ክትረክብ ቅዱሳን መጽሓፍቲ መምልካት ኣፍክር። ማር ይስሐቅ መጽሓፍ ቅዱስ ኣብ ዘመነ ደቂ ሰባት ተቐዲሑ ዘይውዳዕ ዓሚቕ ዝኾነ ዓይኒ ማይ ህይወት እዩ። ቅዱስ ኤፍሬም ሶርያዊ አሜን።